መጽሓፈ ኢዮብ ምዕራፍ 15 ድሕርዚ ኤልፋዝ በዓል ቴማን ከምዚ ኢሉ መለሰ። ለባም ሰብዶ ኸንቱ ብዝኾነ ፍልጠት ምላሽ ይህብ እዩ። ብንፋስ ምብራቕ ኸዶ ኸብዱ ይመልእ እዩ። ፍረ ብዘይብሉ ብዘይጠቅም ዘረባዶ ይከራኸረሉ እዩ። ንስኻ ንእግዚአብሔር ምፍራሕ ከንቱ ትገብሮ፣ ኣብ ቅድሚ እግዚአብሔር እውን ንጸሎት ተቃልሎ ኣለኻ። በደልካ ንኣፍካ ይምህሮ፣ ነዘራርባ ጐራሓት ድማ ትሓሪ ኣለኻ። ኣፍካ እያ ትኹንነካ ዘላ፣ ኣነ ኣይኮንኩን። ከናፍርካ እውን ኣብ ልዕሌኻ ይምስክራልካ ኣለዋ። ብሓቂ ብመጀመርታ ዝተወለድካ ሰብዶ ንስኻ ኢኻ፣ ወይ ከዓ ቅድሚ እምባታት ዲኻ ተጠኒስካ? ምስጢር እግዚአብሔርከ ሰሚዕኻ ዲኻ? ወይ ከዓ ንጥበብዶ ናይ በይንኻ ጌርካ እያ ኢኻ? ንሕና ዘይንፈልጦኸ ንስኻ እትፈልጦ እንታይ እዩ? ኣባና ዘየለኸ ንስኻ እተስተብህሎ እንታይ እዩ? ብዕድመስ ካብ ኣቦኻ እኳ ዝዓብዩ ሰያባትን ሽማግለታትን ኣብ ማእኸልና ኣለዉ። እቲ ምጽንዕናዕ እግዚኣብሔርን ነቲ ብለውሃት ንኣኻ ዝተነገረ ቃላት ዶ ተናእሶ ኣለኻ? ልብኻኸ ንምንታይ ይወስደካ? ንምንታይ ከ ኣዒንትኻ ክፎ ኣጠማምታ ዝጥምታ? ከምዚ ዝበለ ዘረባ ካብ ኣፍካ እናውፃእኻ ስለምንታይ ንመንፈስካ ኣብ ልዕሊ እግዚአብሔር ተለዓዕሎ ኣለኻ? ሰብ ንጹህ ክኸውን እንታይ እዩ? ካብ ሰበይቲ ዝተወለደኸ ጻድቕ ክኸውን እንታይ እዩ? እንሆ እግዚአብሔር ንቕዱሳን እኳ ኣይኣምኖምን እዩ። ሰማያት እውን ኣብ ቅድሚኡ ንጹሃት ኣይኮኑን። እቲ ንሓጢኣት ከም ማይ ዝሰትዮ ሰብ ግዳ ክንደይ ዘጸይፍን ብልሽውን ዘይኸውን። ኢዮብ እስኪ ኽነግረካ፣ እቲ ዝረእኽዎ እውን ክገልጸልካ ስምዐኒ። ጠቢባን ሰባት ዝገለጹለይ ካብ ኣቦታቶም ተቐቢሎም ዘይሓብኡለይ ክነግረካ ስምዐኒ። ንሳቶም ንበይናቶም ምድሪ ተዋሂባቶም ነበረት፣ ባዕዳን እውን ኣብ ማእኸሎም ኣይነበሩን። ክፉእ ሰብ ሙሉእ ዕድሚኡ፣ ጨካን ሰብ ብቝጽሪ ዘመኑ እናተሳቐየ ይነብር። ዘደንግጽ ድምፂ ኣብ እዛኑ ኾይኑ የድሂ። ድሓን ኣለኹ ኽብል እንተሎ መጥፊኢ ይመጾ። ሰይፊ ይጸናወቶ ኣሎ እሞ ካብ ጸልማት ከምልጥ ተስፋ የብሉን። ከርተት እናበለ እንጀራ ይልምን፣ ንሱ ድማ መዓልቲ ጸልማት ከም ዝቐረበት ይፈልጥ። መከራን ጭንቀትን የፈራርሕዎ፣ ንውግእ ከም ዝተሰለፈ ንጉሥ ኮይኖም የሸንፍዎ። ክጻረሮ ኢሉ ኣብ ልዕሊ እግዚአብሔር ይዝርግሕ። ነቲ ኹሉ ዝኽእል ኣምላኽ እውን ይተሃላለኾ። ብተሪር ክሳዱን ብረጒድ ዋልትኡን እናነሃረ ይመጾ። ብስብሒ ገጹ ሸፈነ፣ ነቲ ስብሒ እውን ኣብ ሕቑኡ ገበረ። ኣብ ዝባደማ ከተማታት ኣብ ሰብ ዘይነብረለን ንምዕናው ኣብ ዝተመደባ ኣባይቲ ተቐሚጡ እዩ እሞ። ንሱ ኣይህብትምን ሃብቱ ድማ ኣይቀውምን፣ ገንዘቡ እውን ኣብ ምድሪ ኣይስስንን እዩ። ንሱ ካብ ጸልማት ኣይወፅእን፣ ብሃልሃልታ ሓዊ ጨናፍሩ ይሓርር፣ ብትንፋስ ኣፉ ይሓልፍ። ዋጋኡ ኸንቱ ነገር ክኸውን እዩ እሞ ንባዕሉ እናሰሓተ ብኸንቱ ነገር ኣይተኣመን። መዓልቱ እንተይ በጽሐ ግዚኡ ይፍጸም፣ ጨናፍሩ መሊሱ ኣይልምልምን። ንሱ ኸምታ ፍሪኣ ብጉዕ ዝወደቐ ተኽሊ ወይኒ፣ ከምታ ዕምበባኣ ዝረገፈ ኦም ዘይቲ እዩ። ኩሉ ጉባኤ ሓጢአተኛታት ንጥፍኣት ይኸውን፣ ንድንኳናት ተቐበልቲ ግቦ ሓዊ ይበልዖ። እዚኣቶም ክፍኣት ይጠንሱ፣ ጥፍኣት ድማ ይወልዱ፣ ከብዶም ከዓ ተንኰል የዳሉ። መጽሓፈ ኢዮብ ምዕራፍ 16 ድሕርዚ ኢዮብ ከምዚ ኢሉ መለሰ። ኣነ ከምዚ ዝበለ ነገር ብዙሕ ጊዜ ሰሚዐ ኣለኹ። ንስኻትኩም ኩልኻትኩም ዘይትጠቕሙ መጽናዕናዕቲ ኢኹም። ብሓቂ ንኸንቱ ቃልዶ መወዳእታ ኣለዎ እዩ፣ ወይ ከዓ ንክትምልስ ዘለዓዓለካ እንታይ እዩ? ነፍሰይ ክንዲ ነፍስኹም እንተዝኸውን ነይሩ ኣነ ኣብ ልዕሌኹም ቃል መሳኽዓኹ፣ ርእሰይ እውን ኣብ ልዕሌኹም ምንቕናቅ ምተኸኣለኒ ነይሩ። ብዘረባ ኣፈይ እውን መበርታዕኹኹም ነይረ፣ ምጽንዕናዕ ከንፈረይ እውን መህደአኩም ነይሩ። ግና ኣነ እንተተዛረብኩ ሕማመይ ኣይቐንስን፣ ስቕ እንተበልኩ እውን ኣይሓድገንን እዩ። ሕዝስ
ንሓይለይ ኣላሕሊሕዎ ንኹሉ ማሕበረይ እውን ኣፍሪስዎ ምጭምዳደይ ይምስክረለይ ኣሎ ዕብራነይ ተላዒልኒ ኣብ ገጸይ እውን ይምስክረለይ ኣሎ ብቁጣዓኡ ሰላለዐንን ጸልአኒ እውን ኣስናኑ እውን ሓርቀመለይ ጸላእየይ ዓይኑ ኣፍጠጠለይ ንሳቶም እውን ኣፎም ከፈቱለይ ኩሎም ተኣኪቦም ከዓ እናላገጹ ገጸይ ጸፍዑኒ እግዚአብሔር ንኽፉኣት ሰባት ኣሕሊፉ ሃበኒ ኣብ ኢድ ክፉኣት ሰባት እውን ደርበየኒ ኣነ ሃዲኤ ዝነብር ሰብ ነበርኩ ንሱ ግና ሰበረኒ ብኽሳደይ ሒዙ ቀጥቀጠኒ ዕላምኡ ገይሩ ኣቆመኒ ሰብ ፍላጻታት ከበቡኒ ንኩላሊተይ ቆራረጾ ንሱ እውን ኣይራህረህን ንሓሞተይ እውን ናብ ምድሪ ኣፍስሶ ኣብ ልዕሊ ቁስሊ ወሰኸኒ ከም ሓያል እናሰገረ ይጎየኒ ኣብ ልዕሊ ቆርበተይ ወጮ ሰፈኹ ቀርነይ እውን ኣብ ሓመድ ደርበኹ ካብ ብኽያት ዝተለዓለ ገጸይ ቀየሐ ኣብ ከበሮ ዓይነይ ጽላል ሞት ኣሎ ግና ዓመፃ ኣብ ኢደይ የለን ጸሎተይ ከዓ ንጹህ እዩ ኣቲ ምድሪ ንደመይ ኣይትኸውል እዮ ንኣውያተይ እውን መዕረፊ ኣይኹን ሕዚ እውን ምስክረይ ኣብ ሰማይ ኣሎ ዝምስክረለይ እውን ኣብ ኣርያም እዩ ጸሎተይ ናብ እግዚኣብሔር ይብጻሕ ዓይነይ እውን ኣብ ቅድሚኡ ንብዓት ተፍስስ ከምቲ ወዲ ሰብ ምስ ብጻዩ ዝማጎት ኣበይ እሞ ሰብ ኣብ ቅድሚ እግዚኣብሔር ምሙጋት ከም ምካኣለ ውሕዳት ዓመታት ምስ ሓለፋ ኣነ ናብቲ ዘይምለሰሉ መንገዲ ክኸይድ እየ መጽሓፈ ኢዮብ ምዕራፍ 17 መንፈሰይ ደኸመ ዘመነይ ሃለቐ መቓብረይ እውን ተዳልዩ ኣሎ መላገጽቲ ምሳይ ኣለዉ ኣዒንተይ ድማ ኣብ ምምራሮም ይሓድራ ኣለዋ ሕዚ ከዓ ንስኻ ዕርቡን ኮይንኻ ተወሓሰኒ እንተዘይ ኮይኑ ምሳይ ኣግንዕ ዝወቅዕ መን እዩ ልቦም ከየስተውዕል ከልኪልካዮ ኢኻ ስለዚ ድማ ልዕል ኣይተብሎምን ብጾቱ ንምዝመዛ ኣሕሊፉ ዝህብ ሰብ ኣዒንቲ ደቁ ይጽልምታ ኣብ ማእኸል ህዝብታት መመሰሊ ገበረኒ ኣብ ገጹ ፂቕ ከም ዝብልሉ ሰብ ኮንኩ ኣዒንተይ ብሓዘን ፈዘዛ ኩሎም ኣካላተይ ከም ጽላሎት ኮኑ እቶም ቁንዓት ሰባት ብዙይ ክግረሙ እዮም እቲ ንጹህ እውን ኣብ ልዕሊ እቲ ክፉእ ሰብ ክናደድ እዩ እቲ ጻድቕ ኣብ መንገዱ ክጸንዕ እቲ ኣእዳው ንጹህ ዝኾነ ድማ ሓይሊ እናወሰኸ ክኸይድ እዩ ኣረ ኹልኻትኩም ንዑናባይ ተመለሱ ካባኻትኩም ሓደ ለባም እኳ ኣይረክብን እየ ዘመነይ ሓሊፉ ሓሳበይን መሳርሒ ልበይን ተቋረጸ ንለይቲ ናብ መዓልቲ ይልውጥዎ እቲ ብርሃን ናብ ጸልማት ዝቐረበ ይመስሎም እቲ ዝጽበዮ ቤተይ ሲኦል እንተኾነ መንጸፈይ ኣብ ጸልማት እንታንጸፍኩ ንመቓብር ኣቦይ ኢኻ ንሓሰኻ እውን እኖይ ወይ ሓፍተይ ኢኺ እንተበልኩ ተስፋይ ደኣ ኣበይ ኣሎ ንተስፋይ ክሪኣ ዝኽእልኸ መን እዩ ምሳይዶ ናብ መቓብር ክትወርድ እያ እታ ተስፋኸ ምሳይዶ ናብ ሓመድ ክትወርድ እያ መጽሓፈ ኢዮብ ምዕራፍ 18 ድሕሪ እዙይ በልዳዶስ በዓል ሹሓ ከምዚ ኢሉ መለሰ ኢዮብ ክሳዕ መዓዝ ኢኻ ዘረባኻ ዘይትውድእ ኣስተብህል እሞ ክንዛረብ ሕደገና ስለምንታይ ከም እንስሳ ትቖጽረና ስለምንታይ ከ ኣብ ቅድሚ ዓይንኻ ረኸስና ቁጥዐ ወሪስካ ኣሎ ንስኻ እንተሞትኻኸ ምእንታኻ ምድሪ ክትባድም ድያ ወይ ከዓ ኣኻውሕ ካብ ስፍርኦም ክንቀሉ ድዮም መብራህቲ ሓጢኣተኛ ይጠፍእ ሃልሃልታ ሓዊ እውን ብልጫ ይብልን እቲ ኣብ ድንኳኑ ዘሎ ብርሃን እውን ክጠፍእ እዩ እቲ ኣብ ልዕሊኡ ዘሎ መብራህቲ እውን ክጠፍእ እዩ ሓይሊ ስጉምቱ ትጸብብ ምኽሩ እውን ትወድቆ እግሩ ብመጻወድያ ትተሓዝ ብልዕሊ መርበብ ይኸይድ መጻወድያ ብሸኾንኡ ይሕዞ መፈንጠሩ እውን ይብርትዖ ኣብ ምድሪ ገመድ ኣብ መንገዱ እውን ንኡኡ መጻወድያ ተሓቢኡሉ ኣሎ ፍርሓት ብኹሉ ወገን ተጨንቆ
ብድሕሪኡ ኮይናውን ተባርሮ ሓይሉ ብጥሜት ይልሕልሕ መዓቱ እውን ሰንከልከል ክሳዕ ዝብል ተዳልዩሉ ኣሎ ኣካላት ሰውነቱ ይጠፍእ ናይ ሞት በኽሮ ወዲ እውን ንኣካላቱ ይበልዖ ካብቲ ዝኣምኖ ዝነበረ ድንኳን ይንቀል ናብቲ ንጉስ ረዓዲ እውን የጻድፍዎ ኣብ ውሽጢ ድንኳኑ ዘይሰቡ ይነብሩ ኣብ መንበሪኡ እውን ዲን ይንስነስ ብታሕቲ ሰራውሪ ይነቅጽ ብላዕሊ እውን ጨናፍሩ ይረግፍ ዝኽሩ ካብ ምድሪ ይጠፍእ ኣብቲ ሃገር እውን ስሙ ኣይዝከርን ካብ ብርሃን ናብ ጸልማት የፍልስዎ ካብ ዓለም እውን የሳጉግዎ ኣብ ማእኸል ህዝቡ ዘርእን ትውልድን ኣይሓድግን ኣብ ውሽጢ መንበሪኡ እውን ዝነብር ሰብ ኣይተርፎን እቶም ቀዳሞት ሰባት ከም ዝደንገጹ ከምኡ እውን እቶም ዳሕረዎት ሰባት ብዛዕባ ዘመኑ ይድነቑ ብሓቂ ቤት ኃጢአተኛታት ከምኡ እያ ስፍራ እቶም ንእግዚአብሔር ዘይፈልጥዎ እውን እዚ እዩ መጽሓፈ ኢዮብ ምዕራፍ 19 ድሕሪዚ ኢዮብ ከምዚ ኢሉ መለሰ ክሳዕ መዓዝ ኢኹም ንነፍሰይ እተጉህይዋ ክሳዕ መዓዝ ኢኹም ብቃል እተድቅቑኒ እንሆ 10,000 ጸረፍኩምኒ እትገፍዑንስ እምበር ዶ ኣይትሓፍሩን ኢኹም ብርግጽ እንተተጋገኹ እኳ እቲ ጌጋይ ምሳይ ይነብር ብሓቂ እንተተዓበኹምለይ ስለ ውርደተይ ኣብ ልዕለይ እንተተኸራኸርኩም ደጊም እግዚኣብሔር ከም ዝገልበጠኒ ብመርበቡ እውን ከም ዝኸበበኒ ፍለጡ እንሆ ተበዲለ ኢለ እንተጠራዕኹ ዝምልሰለይ የለን ድምፀይ ዓው ኣቢለ እንተኣስማዕኹ ዝፈርደለይ የለን ኣነ ኸይሓልፍ ኢሉ ንመንገደይ ዓጺዎ መተሓላለፍየይ እውን ብጸልማት ሸፈኑ ንሱ ንኽብረይ ቀንጠጦ ንዘውደይ እውን ካብ ርእሰይ ወሰዶ በዚይን በቲይን ኣፍረሰኒ ኣነ እውን ከድኩ ንተስፋይ ከም ኦም ነቐሎ ንቁጣዓኡ ኣብ ልዕለይ ኣንደዶ ከም ጸላእዩ እውን ቆጸረኒ ሰራዊቱ ብሕብረት መጹ መንገዶም እውን ኣብ ልዕለይ ኣዳለዉ ኣብ ዙርያ ድንኳነይ ይሰፈሩ ናሕዋተይ ካባይ ኣርሓቖም እቶም ዝፈልጡኒ ድማ ፈጺሞም ተፈለዩኒ ኣዝማደይ ሓደጉኒ ፈተውተይ እውን ረስዑኒ ቤተሰበይን ኣግራደይን ከም ባዕዲ ቆጸሩኒ ኣብ ዓይንቶም ከም ጋሻ ኮንኩ ንሓሽከረይ እንተጸዋዕክዎ ብኣፈይ እንተኣቃባጠርኩሉ እውን ኣይምልሰለይን ሰበይተይ ምስትንፋሰይ ጸላኣቶ ኣሕዋተይ ደቅነይ ንልመናይ ጸልእዎ ህፃናት እኳ ኣጥቅዑኒ ደው እንተበልኩ ኸዓ ብኣይ ይዘራረቡ ኩሎም መማኽርተይ ፈንፈኑኒ እቶም ኣነ ዝፈትዎም ኣብ ልዕለይ ተገልበጡ ቆርበት ምስ ስጋይን ምስ ዓጽምተይን ተጣቢቑ ግርጻነይ ጥራሕ ተሪፉኒ ኣቶም ፈተውተይ ኢድ እግዚኣብሔር ወቂዓትኒ እያ እሞ ደንግጹለይ ራህርሁለይ ንምንታይ ከ ንስኻትኩም ከም እግዚኣብሔር እተሳጉጉኒ ስለምንታይ ኸ ካብ ስጋይ ዘይትጸግቡ ኣበይ እሞ ቃለይ ሕዚ እንተዝጽሓፍ ኣበይ እሞ ኣብ መጽሓፍ እንተዝሕተም ኣበይ እሞ ብሓጺንን ብዓረርን ብነሃስን ኣብ ኮክሒ ንሓዋሩ እንተዝቕረጽ ግና እቲ ቤዛ ዝኾነኒ ህያው ምዃኑ እፈልጥ ኣለኹ ንሱ ኣብ መወዳእታ ኣብ ልዕሊ ምድሪ ክቐውም እዩ እዚ ቆርበተይ ምስ ጠፍአ እውን ሽዑ ካብ ስጋይ ተፈልየ ንእግዚአብሔር ክሪኦ እየ ኣነ ባዕለይ ክሪኦ እየ ኣዒንተይ እውን ክጥምታኦ እየን ካባይ ካሊእ ኣይኮነን ልበይ ብሃንቀውታ ይጠልመኒ ኣሎ ንስኻትኩም ሱር እቲ ነገር ካብኡ ተረኺቡ እዩ እሞ ከመይ ጌርና ክነሳጉጎ እንተበልኩም ፍርዲ ከም ዘሎ ንኽትፈልጡ ቁጥዐ ቅጽዓት ሰይፊ የምጽእ እዩ እሞ ንሰይፊ ፍርሕዎ መጽሓፈ ኢዮብ ምዕራፍ 20 ድሕሪዚ ሶፋር በዓል ናዕማ ከምዚ ኢሉ መለሰ ነዚ ምላሽ ክህበሉ ሓሳባተይ ይድርኸኒ ኣሎ ምናዳ እቲ ኣብ ውሽጠይ ዘሎ ይህውኸኒ ኣሎ እቲ ዘነውረኒ ተግሳጽ ሰሚዐዮ ኣለኹ መንፈስ ምስተውዓለይ እውን ይምልሰለይ ኣሎ
ካብ ጥንቲ ሰብ ኣብ ምድሪ ካብ ዝነብር ጀሚሩ ፈኸራ ኽፉኣት ሰባት ሓፂር ሓጎስ እቲ ሕሱም ከዓ ከም ቅጽበት ዓይኒ ከም ዝኾነ ዶ ኣይትፈልጥን ኢኻ ልዕልንኡ ክሳዕ ሰማይ እንተደየበ ርእሱ እውን ክሳዕ ደመና እንተበጽሐ ከም ፋንድያ ንሓዋሩ ይጠፍእ እቶም ዝረኣይዎ ኣበይ ኣሎ ክብሉ እዮም ከም ሕልሚ ይበርር ንሱ እውን ኣይርከብን ከም ራእይ ለይቲ እውን ይጠፍእ እቲ ዝረኣዮ ዓይኒ መሊሱ ኣይሪኦን እዩ እቲ ዝነበረሉ ቦታ እውን መሊሱ ኣይሪኦን እዩ ደቁ ንድኻታት የቀባጥሩ ኢዱ እውን ንሃብቱ መሊሱ ይህብ እቲ ሓይሊ ንእስነት ዝኾነ ዓጽሙ ምስኡ ኣብ ሓመድ ይድቅስ ክፍኣት ንኣፉ ይምቅሮ ኣብ ትሕቲ መልሓሱ ከዓ ይሓብኦ ካብ ኣፉ ኸይመልቆ ይሕዞ ኣብ ትንሓጉ ከዓ ይዓቑሮ ምግቡ ኣብ ኣምዑቱ ይተሓዋወስ ኣብ ውሽጡ ድማ ከም ሕንዚ ኣፍዑት ይኾኖ ነቲ ዝወሓጦ ሃብቲ ክተፍኦ እዩ እግዚኣብሔር ካብ ከብዱ ከውፅኦ እዩ ንሕንዚ ተመን ይጠቡ መልሓስ ተመን ከዓ ይቐትሎ ንዓይኒ ማይን ነቲ መዓርን ጸባን ዘውሕዝ ሩባታት ኣይሪኦን ነቲ ፍረ ድኻሙ እውን እንተይወሓጦ ይምልሶ በቲ ነጊዱ ዘትረፎ ሃብቱ ድማ ደስ ኣይብሎን እዩ እዚ ድማ ንድኻታት ስለ ዘጥቅዖምን ስለ ዝሓደጎምን ዘይሰርሖ ገዛውቲ እውን ስለ ዝወሰደን እዩ ከብዱ ዕረፍቲ ኣይፈልጥን እሞ እቲ ዝፈተዎ ነገር ኣየድሓኖን ንሱ ክበልዕ እንተሎ ዝኾነ እኳ ኣየትርፍን ነበረ ስለዚ ሃብቱ ኣይቀውምን ምስ ጸገበ ይጭነቕ ኢድ ኩሎም ጽጉማት ከዓ ትረኽቦ ከብዱ እንተየጽገበ እግዚኣብሔር ጓህሪ ቁጥዕኡ ኣብ ልዕሊኡ ይሰድድ እንትበልዕ እውን የዝንበሉ ካብ ኣጽዋር ሓጺን እንተሃደመ እኳ ቀስቲ ነሃስ ክወግኦ እዩ ነቲ ቀስቲ ይስሕቦ እሞ ካብ ስጉኡ የውፅኦ እቲ ብልጭልጭ ዝብል ብልሑ እውን ካብ ሓሞቱ የውፅእ ፍርሓት እውን ይወድቆ ንመዝገቡ ጸልማት ተዳልዩሎ ኣሎ ብዘይ መናፍሕ ዝነድድ ሓዊ ክውሕጦ ነቲ ኣብ ድንኳኑ ዝተረፈ እውን ክበልዖ እዩ ሰማይ ንበደሉ ይቐልዕ ምድሪ ከዓ ኣንጻሩ ትለዓሎ ጥሪት ቤቱ ፋሕ ክብል በታ መዓልቲ ቁጥዕኡ ከም ወሓዚ ማይ ክሓልፍ እዩ ክፉእ ሰብ ካብ እግዚኣብሔር ዝቐበሎ ዕድል እዚ እዩ እግዚኣብሔር ዝመደበሉ ርስቲ እውን እዚ እዩ መጽሓፈ ኢዮብ ምዕራፍ 21 ድሕሪ እዚ ኢዮብ ከምዚ ኢሉ መለሰ እስኪ ሓንሳእ ቃለይ ስምዑ እዙይ እውን ምጽንዕናዓኹም ይኹን ክናገር ሕደጉኒ ምስተናገርኩ ኣባጭው ብሓቂ ቁዘማ ሓዘነይ ንሰብ ድየ ዝነግሮ ትዕግስቲ ምስኣንከ ኣይግባኣንን ዶ ናባይ ተመልከቱ ተገረሙ እውን ኣእዳውኩም እውን ኣብ ኣፍኩም ኣንብሩ ኣነ ብዝሓሰብኩ ቁጽሪ እጭነቕ ንስጋይ እውን ጻዕሪ ይሕዞ ኣሎ ኃጢአተኛታት ሰባት ስለምንታይ ብሕይወት ዝነብሩ ስለምንታይ ከዛርጉ በሃብቲከ ስለምንታይ ዝብርትዑ ዘርኦም ምስኣቶም ጸኒዑ ይነብር ደቆም እውን ኣብ ቅድሚ ዓይንቶም እዮም ኣባይቶም ብዘይ ፍርሓት ብህድኣት ይነብር በትሪ እግዚኣብሔር እውን የብሎምን ሽደኖም ይወልድ ዘርኡ ብኸንቱ ኣይድርብዮን ላሕሞም እውን እንተየውሃየት ትወልድ ንደቆም ከም መጓሰ የውፍርዎም ቆልዖኦም ይሰራሰሩ ብኸበሮን ብኽራርን ይደርፉ ብፋጻ ብሸምበቆ ይሕጐሱ ንዕድማኣቶም እውን ብምቾት ይሕልፍዎ ብድንገት እውን ናብ ሲኦል ይወርዱ ግና ንእግዚኣብሔር ካባና ረሓቕ መንገድኻ ክንፈልጥ ኣይንደልን ኢና ክነምልኮኸ ኩሉ ዝኽእል እግዚኣብሔር መን እዩ ወይ ናብኡ እንተጸለናኸ እንታይ ክንረክብ ኢና ይብሉ እንሆ ሃብታቶም ኣብ ኢዶም ዶ ኣይኮነን ግና ምኽሪ ኃጢአተኛታት ካባይ ዝረሓቐት እያ መብራህቲ ሓጥኣን ዝጠፍእ መቕሰፍቲ እውን ዝመጾም እግዚኣብሔር ድማ ብቁጣዓኡ መከራ ዝፈድዮም
ኣብ ቅድሚ ንፋስ ከም ሓሰር ኣውሎ ንፋስ እውን ከም ዝወስዶ ብቕቡቕ ዝኾኑ ክንደይ ግዜ እዮም። ንስኻትኩም እግዚኣብሔር ንበደሎም ንደቆም ይዓቕሮ ኢልኩም ኢኹም። ግና ንሳቶም ምእንቲ ክፈልጥዎ ንባዕላቶም ይፈድዮም። ኣዒንቶም ጥፍኣቶም ይርያ። ቁጣዓ ናይቲ ኩሉ ዝኽእል ኣምላኽ ድማ ይሰትዩ። ዘመን ህይወቶም ምስ ሓለፈ ሰባት ብዛዕባ ደቆም ዝግደሱ ዶ ይመስለኩም? ኣብቶም ልዕል ልዕል ዝበሉ ንዝፈርድ እግዚኣብሔር ብሓቂ ሰብ ዶ ፍልጠት ይምህሮ እዩ? ገሊኡ ሰብ ሙሉእ ሓይሊ እንተለዎ ህዱእን ሕጉስን እንተሎ ይመውት። ሰብነቱ ሙሉእ እንተሎ ኣንጉዕ ኣዕጽምቱ እውን ልምሉም እንተሎ ይመውት። ገሊኡ ሰብ ድማ ዝኾነ ሰናይ እንተይጠዓመ ገና መሪርዎ እንተሎ ይመውት። ኣብ ውሽጢ ሓመድ ሓቢሮም ይድቅሱ፣ ሓሰኻ ድማ ይኸድኖ። እንሆ ንሓሳባትኩም ነቲ ኣብ ልዕለይ ዝመኸርኩምዎ ክፉእ ምኽሪ ፈሊጠዮ ኣለኹ። ንስኻትኩም ቤት እቲ ዓብይ ሰብ ኣበይ ኣሎ? እቲ ሓጢአተኛታት ዝነበርዎ ድንኳን ከ ኣበይ ኣሎ ትብሎ ኣለኹም። ነቶም ሓለፍቲ መንገዲ ዶ ኣይጠየቅኩሞምን ኢኹም? ነቲ ንሳቶም ዝሃብዎ ምልክታቶም ከ ኣይትፈልጡን ዲኹም? እቲ ሓጥእ ንመዓልቲ መዓት ከም ዝሕሎ ንመዓልቲ ቁጣዓ እውን ከም ዝጸንሕ ዶ ኣይትፈልጡን ኢኹም? ንሓጥእ ብዝኸዶ መንገዲ ዝዘልፎ መን እዩ? ነቲ ዝሰርሕኸ ዝምልሰሉ መን እዩ? ንኡኡ ግና ናብ መቓብር ይወስድዎ፣ ሰባት ድማ ኣብ መቓብሩ ይሕልው። ንሱ ድማ መሬት እቲ ለሰ ጥዒምዎ ኣሎ። ቅድሚኡ እውን ቁጽሪ ዘይብሉ ህዝቢ ከም ዝነበረ ድሕሪኡ ኸዓ ኩሉ ሰብ ክስዕብ እዩ። ኩሉ እትምልሱለይ መልሲ ሓሰት እዩ እሞ ከመይ ጌርኹም ኢኹም ብኸንቱ እተጸናንዑኒ?